ሰላም ሰላም ክቡራትን ፍትዋትን ተመልከትና ንለምውን ከምቲ ልሙድ ሓድሽን እዋናውን ዝኾነ ኣገራሚ ሓበሬታ ሒዝና ናባኹም ኣቢልና ኣለና ናይ ሎሚ ዛዕባና ዝኸውን ማለት እዩ ብዛዕባ ሓውናን ወድናን ዝኾነ ህፃን ጳውሎስ ክኸውን ማለት እዩ እዚ ኤርትራዊ ህፃን ጳውሎስ ካብ ዝጠፍእ ናብዚ ንኣስታት ሰሙን ኣከባቢ ኣውፂሩ ኣሎ ማለት እዩ ሓውና እዚ ወድና ማለት እዩ ንሎሚ እውን ሓድሽቲ ሓበሬታ ካብ ጀርመንን ከምኡ እውን ካብ መንግስቲ እስራኤል ዝተረኸበ እተን ድሮናት ዝተዋፈራ ማለት እዩ ብዙሕ ሓበሬታታት ኣለው ተባሂሉ ኣሎ እንታይም እቶም ሓበሬታ ዝብል ነገር ንእሽተይ ናባኹም ዘብሎ ክህልዩ ማለት እዩ ብፍላይ ብሰፊሑ ድማ ናፍታ መሰጋገሪት ምስ ሓለፉ ኣፀቢቐ ክነግረኩም እየ እንታይ እዩ ተባሂሉ ኣሎ ኣብ እስራኤል ብፍላይ ርከቡ ኤርትራውያን ምስ ተጋሩ ተሓባቢሮም ማለት እዩ ናብ ጀርመን መፂኦም ባዕሎም ብኣካል ከተኣላልሹ ወሲኖም ከም ዘለዉ እውን እንዳተነገረ እዩ ዝርከብ ድሕሪ ዛ ሓፃር መሰጋገሪት ሙሉእ ትሕዝቶ ናባኹም ከብሎ እየ ካሊእ እውን ኣሎ ብዛዕባ ብዙሓት ጉዳያት ማለት እዩ ብፍላይ ኣብተን ካሜራ ናይ እስራኤል ዝተረኸባ ነቲ ቆልዓ እውን ብምስጢር ስለ ዝሓዝዎ ተባሂሉ ኣሎ ተታሒዙ ከም ዘሎ እቲ ቆልዓ እውን ኣብ ውሽጢ ካሜራ ከም ዝኣተወን ከምኡ እውን ዝተፈላለዩ ሰለልቲ እስራኤላውያን እውን ምስ ናይ ጀርመን ዝነበሮም ርክብ ኣቋሪፆም ንበይኖም ከም ዝረኸብዎ ሓድሽ ሓበሬታ ወፂ ኣሎ ማለት እዩ ክቡራት ተኸታተልቲ እንኳዕ ድማ ደስ በለና ዘብል እዩ ምክንያቱ እቲ ቆልዓ ኣብ ኢድ መንግስቲ ምዃኑ ፅቡቅ እዩ ኣብ ኢድ ሸፋቱ ወይ ኣብ ኢድ ሕማቃት ሰባት ንከይህሉ እውን ስጋኣት ወለዶም ስለ ዝነበረ እና ከም ዝበልኩም ድሕሪ ዝሓፃር መሰጋገሪት ሙሉእ ትሕዝቶ ናባኹም ከብለ ሰናይ ምክትታል ክኾነልኩም እንዳተመንኹ ሼር ላይክ ሳብስክራይብ ምግባርኩም ከይትርስዑ ናይ ምክትታል ሰናይ ፃንሒት እሞ ክቡራት ተኸታተልቲ ኣብቲ ምንታይ ከም ዝበልኩኩም ህፃን ሓውና ጳውሎስ ብዙሕ ጉዳያት እንዳተወግዐሉ ቀኒ እዩ ማለት እዩ ብፍላይ ድማ ካብ ኣለሻ ወይ ድማ ካብ ጥቆማ ፖሊስ ማለት እዩ እቲ ኤርትራውያን ኣሕዋትና ማለት እዩ ካብ ምጥቋም ሓሊፍና ናብ ዝተፈላለዩ ኣለሻታት እውን ተኣትዩ ዝነበረ ቅንያት ነስታውሲና ማለት እዩ ብፍላይ ዝሓለፉ መዓልታት ሕዚ እውን እንታይ እዩ ተገይሩ ዘሎ ናይ ዝተፈላለዩ ሃገራት ድሮናት እውን እትዮም ይእልሽዎ ከም ዘለው እዩ እንዳተሓበረ ዝርከብ ብፍላይ ኣብቱ መተሓባበርቲ ዝኾኑ ኤርትራውያን ኣሕዋትና ከምኡውን ተጋሩ እውን ኣትየሞ ኣለው ተባሂሉ ኣሎ ምክንያቱ እዚ ህፃን እዚ ናይ ኤርትራውያን ውላድ ጥራሕ ኣይኮነን ናይ ተጋሩ እውን ደም ስለ ዝኾነ ወይ ድማ ሓውና ስለ ዝኾነ ድማ ክንእልሾ ናይ ግድን እዩ እቲ ህፃን ድማ ሓጢያት የብሉን ካሊእ ናይ ፖለቲካን ጎድኒ ገዲፍና ወይ ድማ እቶም ፖለቲካውያን ስለ ፖለቲካኦም ይግበሩ ንሕና ድማ ስለ ሰብኣውነትና ንግበር ክብሉ እዮም ዝተፈላለዩ ተጋሩ እውን ኤርትራውያን 50 ዝኣኽሉ ተመዝጊቦም ነይሮም ማለት እዩ ምስ ፖሊስ ጀርመን ክደላልዩ ማለት እዩ ከተኣላ ድማ እንታይ እዩ ተጋሩ እዮም ተወሲኾም ዘለዉ ማለት እዩ ክቡራት ተኸታተልቲ እቶም ተጋሩ እውን ንኣስታት ስሳ ዝኾኑ ምስ ጀርመናውያን ፖላይስ ከምኡውን ምስተን ዝተፈላለዩ ጀት ዘምሰላ ዓይነትን ድሮናት እውን እንተኾነ ምሰን ክኸዱ እዮም ወሲኖም ዘለዉ ማለት እዩ ክቡራት ተኸታተልቲ በቲ ካሊእ እውን እንታይ እዩ እስራኤል እንታይ እትይዋ ወይ ድማ ካልኦት ሃገራት ንምንታይ እዩ ኣብኡ ኣትየን ዘለዋ ዝበሃል ዘሎ ነገር እውን ንብዙሓት ኣተሓሳቢ ኮይኑ ኣሎ ብሓቂ ድዩ እዚ ህፃን እዚስ እንታይ ስለ ዝኾነ እዩ ወይ ወድመን ስለ ዝኾነ እዩ ናብ ዝተፈላለዩ ፖለቲካታት እውን ምሽራፍ ይረአዩ ብፍላይ ድማ ኣብ ማሕበራዊ ሚድያ ኣብ ዩቲዩብ ቻነል እንተሪኢኻ እውን ወይ ድማ ኣብቲ ላይቭ ናይ ቲክቶክ እውን ብዙሕ ነገራት የዋግዕ እዩ እቲ ሰብ ማለት እዩ እዚ ህፃን ግን በዚ በለ በቲ ናይ አይኪዩ ፍጥነት ኣለዎ ተባሂሉ ኣሎ ማለት እዩ አይኪዩ ማለት ክቡራት ተኸታተልቲ እንታይ መስለኩም እቲ ናይ ሕሊና ወይ ድማ ናይቲ ኣእምሮኡ ብቕዓት ብጣዕሚ ካብ ሰብ 2 እጥፊ ዳርጋ ናብ 2.5 እጥፊ ወይ 2 ፈረቓን ናይ ሓደ 7 መዕቀን እንትኮይኑ ንኣብነት እዚ ሰብ እዚ ድማ ናብ 18 ወይ ድማ ናብ 20 ዝፀጋጋዕ ይኾን ኣሎ ማለት እዩ በቲ መዕቀን ናይ ኣእምሮ ቴስት ዝበሃል ነገር ኣሎ ማለት እዩ ማይንድ ቴስት እና እዚ ህፃን እዚ እንታይ እዩ ተደልዩ ማለት እዩ ንምንታይ ክውዕል ይኽእል ካብ ወለዱ ጨዊኻ ንምንታይ ክውዕል ይኽእል ኣብ ዝተባሃለሉ ብፍላይ ድማ እተን ተታሒዘን ዘለዋ እውን መምሃራን ናይ ጳውሎስ እውን እንተኾና እንታየን ኢለን ዘለዋ ማለት እዩ ክቡራት ተኸታተልቲ ኣንሕና ብጌጋ ይኹን ብፍላጥ ናብ ሶሻል ሚድያ ለቂቕናዩ ነርና ኢና እቲ ናይ ኣተሓሳስባ ናይ ጳውሎስ ህፃን ጳውሎስ ማለት እዩ ነብሱ ናብ ሰውነቱ ዘይብለሉ መጠን ማለት እዩ መስቲ ዕድሚኡ
ዘይመጣጠን ናይ እምሮ ብቕዓት ኣለዎ ማለት እዩ እዚ ህፃን ክብላ እየን ኣብ ማሕበራዊ ሚድያ ለጢፈኖ ማለት እዩ ምስቲ ሰውነቱ ዘይኸይድ ማለት ምስቲ ህፃንነቱ ዕድሚኡ ስለ ዘይኸይድ ንሕና ከዓ ብጣዕሚ ስለ ዝተገረምና ኢና ናብቲ ማሕበራዊ ሚድያ ናብቲ ሶሻል ሚድያ ማለት እዩ ሰዲድናዮ እቲ ናቱ ኣተሓሳስባ ምስቲ ናቱ ፎቶ ድሓረ ግን ንሕና ካብዚ ሓሰብናዮ ማለት ከምዚ ዓይነት ሓሲብና ኣይነበርናን ስለዘይ ሓሰብናሉ ብጣዕሚ ኣደናጊፅና ይርከብ ማለት እዩ ክብላ እየን ተናጊረን ዘለዋ ክቡራት ተኸታተልቲ እንታይ እዩ እቲ ፖሊስ እውን ኣብ ዘናዝዘን ሰዓት ወይ ድማ ብጣዕሚ ኣብ ዘጨናነቐን ሰዓት ብሕቶታት ማለት እዩ ንሰን ከዓ እንታይ ኢለን እየን ተናጊረን ዘለዋ ክቡራት ተኸታተልቲ ንሕና እቲ ዘይሓሰብናዮ ጉዳይ መፂኡ ኣሎ እዚ ቆልዓ ተጨብዩ ተባሂሉ ኣሎ በቲ ሓደ ገፅ ድማ ናብ ባሕሪ ኣትዩ ክኸውን እውን ይኽእል እዩ ድራር ዓሳ ኮይኑ እውን ክኸውን ይኽእል እዩ ዝብላ እውን ኣለዋ ማለት እዩ ካብኡ ይመሓሮ ዳ ሓውና ጳውሎስ ማለት እዩ ወለዱ ሕማቕ የስምዕ እዮም ግን እንታይ እዩ ክቡራት ተኸታተልቲ እቲ ብፍላይ ድማ እቲ ጨዋይ ዝኾነ ሰብ እውን ናይ ገንዘብ ህርፋን ክህልዮ ይኽእል እዩ ተባሂሉ ኣሎ ማለት እዩ መፅናዕቲ ይግበር ሞ ማለት እቲ ዝጨዊ ነቶም ወለዱ ናይ ጳውሎስ መፅናዕቲ ይገብር ሞ ድሓር ቅርሺ ክውን ይኾን እዮም ወይ ድማ ተደላይ ቆልዓ ስለ ዝኾነ እውን ከምኡ እውን ማንም ወላዲ ማለት እዩ ኣብ ውላዱ እውን ፍርዲ ክህብ ኣይኽእልን ክፈርድ ኣይኽእልን ኣብ ባህላይ ጨኪኑ እውን እምቢ ክብል ኣይኽእልን ዝተባሃሉ ዝተጠየቕናዮ ማለት ክህቡ ይኾኑ እዮም ዝተጠየቕዎ ዝጠየቕናዮ ክህቡና ይኾኑ እዮም እቶም ሸፋቱ ወይ ድማ እቶም ዓገድቲ ዝኾኑ ናይ ቀረባ ሰባት እውን ክኾኑ ይኽእሉ እዮም መፅናዕቲ ዝገበሩ እንዳተባሃለ እዩ ዝርከብ ካሊእ እውን እንታይ እዩ ዝተጠርጠረ ምክንያት ከምቲ ዝበልኩኩም እዩ ማለት እቲ ቅርሺ እንድሕር ናብ ኢዶም ዳኣትዮም እቲ ህፃን ክለቅዎ ይኾኑ እዮም ብምባል ክደራደሩ ይኽእሉ እዮም ኣብ መንጎ ክልቲኡ ማለት እዩ ኣብቲ ሸፋቱን ወይ ኣብቲ ጨዋይን ኣብ ወለዲ ጳውሎስን ዘሎ ክልቲኡ ሰብ ማለት እዩ ክደራደር ይኽእል እዩ ብቅርሺ ተባሂሉ እውን እንዳተሓሰበሉ እዩ ዝርከብ ብፍላይ ብዙሓት ሰባት እውን ነዚ ጉዳይ እዚ እንዳልዕልዎ እዮም ዝርከቡ ንሕና ናብ ሶሻል ሚድያ ንልቀቆሞ ክንዲዚ ቅርሺ ክንህብ ኢና ወላድና ዝረኣየ ወይ ህፃን ጳውሎስ ዝሓውና ጳውሎስ ማለት እዩ ወድና ዝረኣየ እንተሃልዩ ቅርሺ ክነዘጋጅ ሞ ንሕና ድሓር እቲ ቅርሺ ናብ ሶሻል ሚድያ ለቂቕና ክንዲዚ ዝኣክል ዓቐን ወይ ድማ መጠን ቅርሺ ክንህብ ኢና ንውላድና ጳውሎስ ዝረኸበ ተባሂሉ እውን ናብ ሶሻል ሚድያ ክልቀቕ እቲ ቪድዮ ወይ ድማ እቲ መጠን ገንዘብ ብዝኾነ ኣቢሉ ክልቀቕ ድሓር ድማ ህፃን ጳውሎስ ዝሓውና ማለት እዩ ክምለስ ይኸውን እዩ ብዝብል ብዙሕ ተስፋ ናይ ኣዲኡ እውን ኣነጋጊሮም ኣለዉ ናዲኡ እውን ተስፋ ኣዲኡ እውን እዩ ብፍላይ ድማ እታ ኣዲኡ ንሕንዝሕ እንዳነበዕት እያ ትርከብ ኣብዚ ሕዚ ሰዓት ከምኡ ኣይግጠም እዩ ዘብል ንኻልኣይ ግዜ በስመ ኣብ እዩ ዘብል ብፍላይ ድማ ኣዲኡ ብጣዕሚ ማለት ገለ ቪድዮታት ምክንያቱ ኣብ ጀርመን ድማ ነቕሕ ዓዲ ስለዝኾነ ማዕበል ሃገር ስለዝኾነ ድማ ዝተፈላለዩ ቪድዮታት ትሕዚኻ ከምዚ ናትና ናይ ኤርትራን ተጋሩን ኣብ ኦሞርካ ጥራሕ ዝተሓዘ ኣይኮነን ናፍቆት በርግፅ ኣሎ ፅቡቕ ትውስታታት ኣደ ብፍላይ ወላዲ ድማ ፅቡቕ ትውስታ ምስኡ ስለ ዘሕልፍ ዝተፈላለዩ ፃዕርታት እውን ስለ ዘስታውስ ክሓዝን ናይ ግድን እዩ ናይዞም ምዕቡላት ሃገራት ግን ንእሽተይ ፍልይ ዘብሎ ማለት ብቪድዮ ስለ ዝተሓዝ ብምስሊ ስለ ዝተሓዝ እቲ ዝተፈላለዩ ነገራት ከምኡ እውን ናይ ገዛ ካሜራ ገለ ስለ ዘሎ ኣብኡ ዘሎ ዝተፈላለዩ ቪድዮታት እንዳራኣየት እያ ናብ ዕብዳን ኣቢልዋ ዘሎ እዛ ኣዲኡ ማለት እዩ ብጣዕሚ ስለ ዝሓዘነት እዩ ክፉእ ኣይትርከብ ብሰላም ዳ ይመለሰላ ውላዳ እምበር ኣቦ እውን እንተኾነ ኣብ ሆስፒታል ኣትዩ ነይሩ ተባሂሉ ማለት እዩ ብድንጋፀ ምክንያቱ ህፃን ጳውሎስ ምስ ኣቦ ዘለዎ ርክብ ብጣዕሚ ጥንኩር ከም ዝኾነን ምሸት እውን ዝተፈላለዩ ንእምርኡ ክብል ወይ ድማ ነቲ ሞራሉ ክብል ናይ ጳውሎስ ማለት እዩ ከይደቀሰ እንዳዳመፀሉ ዝሓድር ግዜያት እውን ብዙሓት ግዜ ከም ዝነበሩ እዮም ካብ ስድራ ወይ ካብ ቀረባ ሰብ እንዳተናገሩ ዝርከቡ ማለት እዩ እስካብ ሕዚ እውን ስሒቱ እዩ ነይሩ ኣቦኡ ኣበይ ከም ዘሎ እውን ኣይፈልጥን ነይሩ ከም ዕብዳን እውን ይገብሮ ከም ዝነበረ እውን ዝተፈላለዩ ናይ ሶሻል ሚድያ ነጠፍቲ እውን ይናገሩ ነይሮም ማለት እዩ ብፍላይ እቶም ዓበይቲ ከም ነሽነሽ ከም እዞም ታርጌት ገለ ዝበሃሉ ዓበይቲ ሚድያታት እውን ናይ ኤርትራ ይናገሩ ነይሮም ማለት እዩ እዚ ድማ ክኸውን ይኽእል እዩ ማለት ሓስዮም እዮም ክትብል ንእሽተይ ይከብድ እዩ ምክንያቱ እንታይ መስለኩም ክቡራት ተኸታተልቲ እቲ ውላድካ ምሳል ንባዕሉ ማለት ካብ ዓይንካ ምግላሉ ንባዕሉ ንሓንቲ ደቂቃ እኳ ሽኳን እዚኦም ንሰሙናት ንሓንቲ ደቂቃ እኳ እንተኾነ ብዙሕ ነገር ኢኻ ተሓስብ ማለት ብዙሕ ሕማቅ ፅቡቕ ኢኻ ተሓስብ ብፍላይ ኣብ ገዛ እውን እንተኮይንና ኣብነት ኣብ ኤሌክትሪክ ክኸይድ ይኸውን ዶ ወይ ነቲ ፍሉሕ ማይ ክሕዞ ይኸውን ዶ ወይ ድማ
ዝተፈላለዩ ነገር ምዉቕ ነገር ክህሊ ኤሌክትሪክ ወይ ድማ ካሊእ ዝተፈላለዩ በሊሕ ነገር እውን ክህሊ ይኽእል እዩ። መሳርሕታት ብርጭቆ ንባዕሉ ክስበሮ ይኽእል እዩ ኣብ ዝባኑ ገለ እናበልካ ብዙሕ ትሳቀዮ ነገር ኣሎ ኣብ ገዛ ንባዕሉ ገለል ዝበለ እንተዘይኮይኑ እሞ ሕሰብዎ ብኡ ኣንጻር ንሓንቲ ደቂቓ ወይ ኣብ ጎድንኻ እንዳሃለዩካ ክንድዚ ትጭነቐሉስ ኣብ ኢድ ሸፋቱ እዩ ኢልካ ትሓስብ እንተለካ እስኪ ሕስብ ኣበልዎም ክቡራት ተኸታተልቲ ብዙሕ ነገር እዩ ብዙሕ ስቃይ እዮም ዘሕልፉ ዘሎም እዞም ወለዲ ፀፅብቑ ሰሰናይ ክገጥሞም ድማ ሰናይ ትምኒትና እዩ ፀሎት እውን ክንድግፎም ይግባእ በብሃይማኖትና በብነፍሲ ወከፍና እውን ፀሎት ክንድግፎም ይግባእ ማለት እዩ ነዞም ቤተሰብ እዚኣቶም እና ንሎማዓንቲ ዝነበረና ክቡራት ተኸታተልቲ ነዚ ይመስል ነይሩ ብካሊእ ሓድሽን ኣገራምን ወይ ድማ እዋናዊ ዝኾነ ሓበሬታ ናባኹም እስካብ ነብል ሼር ላይክ ሰብስክራይብ ምግባርኩም ከይትርስዑ ዝተፈላለዩ ቤተሰብ እንተልምኩም እውን ሼር ብምግባር ህፃን ጳውሎስ ወድና ሓውና ከምኡ እውን ገረባውትና ዝኾነ ናብ ኣድዩ ናብ ዓይኒ ወለዱ ክምለስ ዝተፈላለዩ ሓገዝ ክኸውኖም ስለዝኽእል ተስፋ ክኾኖም እውን ስለዝኽእል ፀሎት እውን ንግበረሎም ነዚ እዩ ነይሩ እቲ ሓበሬታይ የቕኒየለይ ክብል ይፈቱ ሰናይ ናይ ስራሕ ሰዓት ፅቡቅ ግዜ እውን ይግበረና ኣሚን